ጉድጓድ ንፈሓሪኡ ዕሾኽ ንሓፃሪኡ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ካብ ዕለታት እዩ ሓደ መዓልቲ ኣብ ሓደ ዓዲ ብጎይትኡ ዝእመን ንሱ ድማ ንጎይትኡ ዝፈቱ ዘኽብርን ዝፈርሕን ሓደ ሓሽከር ነበረ። ዝወሃቦ ዕዮ ብኣግባቡ ዝፍጽምን ፍርሃት እግዚኣብሔር ዝሓደሮን ስለ ዝነበረ ጎይትኡ ናብ ዘመቻ ቅድሚ ምውፋሩ ስማዕ ንስኻ ንዓይ ብምግልጋል እትደክምን ፍቓድ ልበይ እትመልእን እሙን ሓሽከር ከም ዝኾንካ ይኣምን። እንሆ ሕዚ ድማ ንጸላእተይ ረቲዐ ካብ ጦርነት ክሳብ ዝምለስ ገዛይ ከየቑረርካ ሓጹረይ ከየድፈርካ ንበዓልቲ ቤተይ ድማ ምስ ምሉእ ክብራ ክተጽንሓለይ ብጥብቂ ምሉእ ሓደራ ይበካ ኣለኹ። ከምዚ ዓይነት ረዚን ሓላፍነት ብጣዕሚ ካብ እትኣምኖን እትፈትወን ሓሽከር ወጻኢ ማንም ዓይነት ሰብ ስለ ዘይወሃብ ብደንቢ ይሕሰበሉ ብምባል ብጥብቂ ተሓሳስቦ። ብድሕሪዚ እቲ ሓሽከር ማዕረ ነፍሲ ጎይትኡ ይፍቶ ስለ ዝነበረ እቲ ሓደራ ከቢድዎ ጎይታይ ንሶም ንዓዲ ሞት እንትትነቕሉ ኣነ ክተርፍ ኣይክእልን። የግዳስ ኣብ ቅድሚኦም ብጦር ተወቂዐ መድሕኖም ክኸውን ይግባእ። ስንፍና የምስል ግና ዓዲ ክውዕል ኣይግባእን ብምባል ይዛረብ። ጎይትኡ ግና ካብኡ ወፃኢ ንሓደራ ዝበቅዕ ካልእ ሰብ ስለ ዘይነበረ ደጀን ዓዲ ክኾነሉ ሓውሲ ልመና ብምግዳድ ሽዑ ንሽዑ ብምምሓል ብትእዛዙ መሰረት ሕድሩ ንከጽንዕ ኣዘዞ። እቲ ሓደራ ድማ ቀዳማይ ነቲ ሓጹር ደብሪ ሓሊፉ ማንም ሰብ ከይኣቱ። ካልኣይ ዋላ ንሓደ ደቂቓ ካብ በሪ ከይተፈለኻ ቀትሪ ምስ ለይቲ ኣጥቢቕካ ሓሉ። ሳልሳይ ንበዓልቲ ገዛይ ብሓዘን ይኹን ናብ ቤተ ክርስቲያን እየ ብዝብል ሰበብ ካብ ግቢ ከይተውፅኣ። ራብዓይ በዓልቲ ቤተይ ናብ ዘላትሉ ስፍራ ሰብ ምእማነይ ካብ እትበሃል ገረድ ወፃኢ ንማንም ሰብ ከይተእቱ ዝብል ነበረ። ብድሕሪዚ ንጉስ ንበዓልቲ ቤቱ ብዝግባእ ምሳረት ደኣ ናብ ዘመችኡ ይነገር። እሙን ሓሽከር እውን ካብ ዝተቐበሎ ትእዛዝ ሓደ ነገር ከየጥፍአን ከየፋረሰን ከምቲ ዝተባህሎ ንኹሉ ብልክዕ ንነዊሕ እዋን ብምሕላው ይጽንዕ። ነገር ግን ናይ ደሓን ሰብ ተቃዋሚ ብዙሕ እዩ እሞ ሓደ መዓልቲ እምበይትኡ ስማዕ እንዶ ንስኻ ንምንታይ እዩ ካብ ደገ ዘዋግዕ ሰብ ዘይተእትወለይ ወይ ድማ ባዕልኻ እንዳኣተኻ ዘይተጻውተኒ ብምባል ብሓውሲ ልመናን ምፍርራሕን ክተጨንቆ ጀመረት። እሱ ድማ ብወገኑ እምበይተይ እቲ ካልእ እሞ ይጽንሓልክን መሬት ንላዕሊ ልዕል ሰማይ ንታሕቲ ትሕት እንተ ዝብል ኣነ ኣብ መቐመጥ ጎይታይ ንከይቅመጥ ቃለይ ንሰማይ ቃለይ ንምድሪ ብምባል ቁርጽ ዝበለ ውሳኒኡ ይገልጸላ። ሰበይቲ በዚ ነገር ተበሳጭያ ሒደት መዓልታት ድሕሪ ምጽናሕ በልጽናሕ ግዲ የብልካን ጎይታኻ ምስ መጽእ ሓመድ እንተዘያልቢሰካ ኣነ ኣይኮንኩን የግዳስ ተጸበየኒ ብምባል መፈራርሒ ቃላታ ዋላ እኳ እንተስማዐቶ ንሱ ግና ኣይኮነን ልሑም ሓመድ ዋላ እውን ሓዊ ኣብ ልዕለይ እንተዝነድድ ሓሳበይ ኣይልወጥን ብምባል ተሪር ውሳንኡ የፍልጣ። ሰበይቲ ነዚ ሓሽከር ተጻውደሉን ተጥፍኣሉን ስልቲ ብምስልሳል ገዛኣ ኣብ ዝመጸሉ ግዜ ደስ እናበሎ ፍቓዳ ምእንታን ክፍጽመላ
ንመቐበሊኡ ዝኸውን ዓብይ ድግስ ንኽድገስ ኣዘዘት። ዝወፈረ ሰብ ክምለስ ግድን እሞ እቲ ንጉስ ድማ ኣብቲ ዝተሓሰበሉ ግዜ ብዕልልታን ብደስታን ናብ ግዝኣቱ ኣተወ። ቅድሚ ናብ ኣዳራሽ ምእታው ግና ዕጥቁ ክፈትሕን ቅሩብ ክዕርፍን ናብ ሕልፈኝ ኣቱ። ኣብዚ ግዜ በዓልቲ ቤቱ ካሕዳምን በዓለገን ሓሽከር ኣሰልጢንካ ገዲፍካለይ ደስ ይበልካ፣ እናጉላልአን እናንገላትዕን ኣጽኒሑልካ ኣሎ። ኣነ ናትካ ሰበይቲ እምበሳ ተደፊረ ክተርፍ እናበለት ርእሳ ብምንቕናቕ ከም ብድልትን ተጠቃዒትን ኣብ እግሩ ተደፊኣ ብስምዒት ሓዘን ትነግሮ። ኣእምሮ ደቂ ሰባት ውሱን እዩ እሞ ሰብኣይ ድማ ነቲ በዓልቲ ቤቱ ዝበለቶ ብምእማን ብጣዕሚ ይናደድ። ብድሕሪዚ ናብ ኣዳራሽ ምስ ኣተወ እሙን ሓሽከር ድማ ዓዲ ሰላም ኣሎ ብምባል ናብ ጎይትኡ ቅረብ ጽግዕ ምባል ይጅምር። ጎይትኡ ግና ብኣንጻሩ ከየዛረበ ብሩህ ገጹ ሓበል የግዳስ ቅድሚ ዓይኑ ጠጠው ኢሉ ምስ ረኣዮ ሰውነቱ ተለዋወጠ። ቀይሕ ዝነበረ ጸለም። ሽዑ ንሽዑ ካብቶም እሙናት ወታደራቱ ብምጽዋዕ ድማ ኪዱ ኣብ ውሽጢ እቲ ናይ ኣትክልቲ ቦታ ንሓደ ሰብ መቕበሪ ዝኸውን ጉድጓድ ኲዓት እሞ ምስ ወዳእኹም ድማ ሓብሩለይ። ብድሕሪኡ ነቲ ኣነ ዝልእኸልኩም ሰብ ምንም እኳ ዝፈቶ ወይ ድማ በዓል ውዕለታይ እንተኾነ ከይትምሕርዎ ንኽሳዱ ብሰይፊ ቈሪጽኩም ቅበርዎ ብምባል ጥቡቕ ትእዛዝ የመሓላልፍ። እቶም ሓሻኽር ድማ ከምቲ ዝተነገሮም የዳልው እሞ ኣዳሊና ኣለና ዝብል መልእኽቲ ናብ ጎይትኦም ይልኹ። እሱ ድማ ነቲ እሙን ሓሽከሩ ሂድሞ ኣብ ውሽጢ እቲ ናይ ኣትክልቲ ቦታ ዝስራሕ ዘሎ ስራሕ ሪኻና ብምባል ይልእኾ። እሱ ድማ ምእዝዝን ፈጻሚ ፍቓድን ስለ ዝነበረ እሺ ጎይታይ ብምባል ኢድ ነሲኡ ይነቅል። ሓፀውሩ እቲ ግቢ ምስ ወፀ ገዛ ተሰሪሑላ ብጡረታ ትናበር ሓንቲ ዓባይ ሰበይቲ ስለ ብድሓን ምምጻእ ጎይታኣ ናይ ቅድስት ድንግል ማርያም ጸበል ዝኽሪ ጻዲቕ ገይራ ነበረት እሞ ስለ ቅድስት ማርያም ጸበል ጻድቕ ጣዕመለይ ብምባል ኣጥቢቓ ትልምኖ። ሓሽከር ድማ ፍቅረ እግዚኣብሔር ዝሓደሮ የዋሕ ሰብ ስለ ዝነበረ ንጻውዒታ ብምኽባር ይኣቱ። ኣባት ንስሓ ድማ ጸለቶም ከይፈጸሙ ስለ ዝጸንሕዎ መዝሙር 115 ኣመንኩን 3 ግዜ ድገም ኣይትቸኩል ድማ መዝሙር 139 ኣድነኒ እግዚኦም ብእስ እኩይ እውን ኣብጽሕ በልዎ። በዚ ምኽንያት ድማ ኣብ ክንዲ ብቕልጡፍ ተዘናጊዑ ኣብዋኒኑ በጽሐ። በይቱ ግና ክቐተል ከም ዝተለኣኸ በዓል ገዛ ቐዲሙ ነጊርዋ ነበረ እሞ ከመይ ከም ዝቐተልዎን ኣበይ ከም ዝቐበርዎን ንምርኣይ ሓጺጻ ቀላጢፋ ናብ ውሽጢ እቲ ናይ ኣትክልቲ ቦታ ኸደት። እቶም ትእዛዝ ጎይትኦም ንምፍጻም ሰሰይፎም ተዓጢቖም ዝጽበዩ ዝነበሩ ሓሻኽር ድማ ናባቶም ገጻ ክትመጽእ ምስ ረኣዩ ለካስ ነዚኣ እዩ ክልእኸልና ነይሩ ብምባል ክሳዳ ብሰይፊ ቈሪጾም ቀበርዋ። በድሕሪዚ መቸምን በይትና ቀቲልና ንገዛ ኣቲና እንበልዖ ኽለማይ መዓር መዓራ ይጥዕመናን ብምባል ኣብ እግሪ እቲ ኣትክልቲ ቦታ ኮይኖም ምልቃስ ጀመሩ። እሙን ሓሽከር እውን መልእኽቲ ጐይታይ ከይፈጸምኩኮ ሰዓታት ሓሊፉ ብምባል ብጉያ ይኸይድ እሞ ዝተኹዓተ ጉድጓድ ተደፊኑ ይርኢ። ሽዑ ንሽዑ ፍጻመ ንጐይትኡ ንምፍላጥ ድማ ከም ኣመጻጽኡ ብጉያ ይምለስ። ንጉስ እሙን ሓሽከሩ ተመሊሱ ምስ ረኣየ ንስኻኸ ካበይ መጺኻ እንታይ ከርኢኻ መጺኻ ብምባል ይሓቶ። ጐይታይ ዝተኣዘዝክዎ ፈጺመ እየ ተመሊሰ፣ ዝረኣኽዎ ነገር እንተሃለወ ዝተኹዓተ ጉድጓድ ተመሊሱ ምድፋኑ እዩ፣ ካሊእ ምንም ዝተፈለየ ነገር ኣይረኣኹን ብምባል ድማ ይምልስ። ኣብዚ ግዜ ንጉስ ንሓሻኽሩ ካብቲ ናይ ኣትክልቲ ቦታ ብምጽዋዕ ነቲ ዝኾነ ነገር ይሓቶም። ንሳቶም ድማ ጐይታይ ብትእዛዞም መሰረት ጉድጓድ ኩዒትና እንትንጽበ እምበይትና መጸት እሞ ንሕና ድማ ማንም ፈታውየ ወይ ድማ በዓል ውዕለታይ ዋላ ይኹን ከይትምሕርዎ ኢሎም ስለ ዝኣዘዙና ኢና ንኽሳዳ ብሰይፊ ቈሪጽና ቐቢርና እያ ብምባል ይምልሱ።
ንጉስ ኣብዚ ሰዓት ብጣዕሚ ደንገጸን ሓዘነን። ቀጺሉ ድማ ትኽክለኛ እማውታ እዛ ሰበይቲ ዘይተፈለጠ ታሪኽ ክህልዎ ስለ ዝኽእል ነዚ ሓሽከር ሒዝኩም ብጥብቂ ሓልውዎ ብምባል ይእዝዝ። ብድሕሪ እዚ ርእሳ በዓልቲ ገዝኡ ካብቲ ዝተቐበረሉ ጉድጓድ ክወፅእ ብምግባር ብስርዓት ገኒዙ ናብ ሳንዱቕ ኣእትዎ። ሓው ዘመድ ኣብ ዝተሰብሰበሉ ስርዓት ፍትሓት ብምብጻሕ ድማ ቀበርዋ። ድሕሪ ፍጻመ ስርዓተ ቀብሪ ነቲ ካብ መልአከ ሞት እግዚኣብሔር ብተኣምሩ ዘድሓኖ ሓሽከረ ብምጽዋዕ ገዛ ንብረተይ ንዓኻ ብሓደራ ሂበ ናብ ዘመቻው ዝወፈርኩሉ ወርሓት ንበዓልቲ ገዛይ ዝበደልካያ ነገር ዶ ይነብር ብምባል ይሓቶ። እሙን ሓሽከር ድማ ጎይታይ ገዝኦምን ንብረቶምን ክሕሉ በዓልቲ ገዝኦም ድማ ናብ እንዳ ሓዘን ንኸይትኸይድን ካብ ገዛ ንኸይትወፅእን ሓደራ ካብ ምባል ብላዕሊ ጽቡቕ ትእዛዝ ከም ዝሃቡን ይፈልጥ። ነገር ግን ንቓሎም ኣኸቢረ ካብ ሰባት ይኽልክላ ኣብ ዝነበርኩሉ እዋን ካብ ዕለታት ሓደ መዓልቲ ግና ፈቓደ ይምልአለይ ብምባል ተሓትኒ። ኣነ ግና ጎይታይ ኣብ ልዕሊ ኩሉ ንብረቶም እንተሰልጥኑኒ ኣብ ልዕሊ እዚ ግና ኣይሰልጠኑንን። መሬት ልዕል ሰማይ ትሕት እንተዝብል ነዚ ስራሕ ብፍጹም ኣይውዕሎን ብምባል ይምልሰላ። ንሳ ድማ በል ጽናሕ ወይታኻ ምስ ተመለሰ ብደውካ ዓመድ ኣዳም እንተዘያልቢሰካ ኣነ ሞይተ ኣለኹ ብምባል ተሓንያትለይ ነይራ። ነገር ግን ዝበልኪ እንተበልኪ ጎይታይ ብዘይወዓልክዎ ጥፍኣት ስለ ዘይቐጽዑኒ ዝሰግኦ ነገር የብለይን ብምባል ክሳብ እዚ ሰዓት ንናቶም ምምላስየ ብሃቆታ ክጽበ ጸኒሐ ብምባል ነቲ ዝኾነ ነገር ብዝርዝር የረድእ። ብድሕሪ እዚ ጎይቱ ብኽፉእ ስራሓ ከም ዝሞተ ስለ ዝተረድአ ነዚ ነገር ከም ጐድፍ ተረዲኡ ገደፎ። ንስሓ ልቦናን ተኣማንነትን ሓሽከሩ ግና ብዝበለጸ ክርዳእ ስለ ዝኸኣለ ኣብ ልዕሊ ኩሉ ሃብተ ንብረቱ ሸይምዎ ከም ቀደሞም ብፍቕርን ስምምዕን ምንባር ቀጸሉ። ስለዚ ክቡራት ኣሕዋት ኣብ ልዕሊ ንጹሓን ኣሕዋትና ክፉእ ብምሕሳብ ብፍርዲ እግዚኣብሔር ከይንጠፍእ ንጠንቀቕ። ነገረ ሰሪነት ይትረፈና። የግዳስ ኣቲ ሕያዋይ እሙን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሾመካ እየ ናብ ሓጐስ ጐይታኻ እቶ ዝብል ሕያው መንፈሳዊ ቃል ንተስፎ። ማቴዎስ ወንጌል ምዕራፍ 25 ቁጽሪ 23። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።